ጽማቕ መጽሓፍ ዕውታት ሰባት ከመይ ይሓስቡ How Successful People Think ብጆን ሲ ማክስዌል ንዕውታት ሰባት ካብቶም ካልኦት ብሓቂ እንታይ ከም ዝፈልዮም ሓሲብኩም ትፈልጡ ዶ? እቲ መልሲ ኣብ ዝሰርሕዎ ስራሕ ጻዕርን ዕድልን ጥራሕ ዘይኾነስ ኣብቲ ዘስተንትንሉ ፍሉይ ኣገባብ ተሓሳስቦም እዩ ዝጅምር። መብዛሕተና ዓወት ማለት ደኺምና ምስራሕ ብዙሕ ጻዕርን ቃልስን ይመስለና። እንተደኣ እቲ ዝዓበየ ምስጢር ኣብ ኣእምሮና ውሽጢ ተሓቢኡ ዝርከብ ነገር እንተኾነ ጆን ማክስዌል ኣብ መጽሓፉ ከመይ ጌርና ኣተሓሳስባና ብምቕያር ጥራይ ህይወትና ከም ንቕይር የርእየና። ኣብዛ ናይ ሎሚ ቪድዮ ጆን ማክስዌል ዝገለጾም ንህይወትኩም ካብ መሰረቱ ክቕይሩ ዝኽእሉ 5 ምስጢራት ኣተሓሳስባ ክገልጸልኩም እየ። እታ ናይ መወዳእታ ነጥብ ድማ ኩሉ ሰብ ሸለል ዝብላ ግን እታ ዝሓየለት እያ። ኣብ ውሽጢ እዛ ቪድዮ እዚኣ ንኣተሓሳስባኻ ካብ ተራ ናብ ብሉጽ ዝቕይር ተግባራዊ ስልትታት ክትመሃር ኢኻ። ብድሆታት ናብ ዕድላት ብምቕያር ዝሓሸ ውሳኔታት ምውሳን ኣብ ሽቶኻ ድማ ብቕልጡፍ ምብጻሕ ትደሊ እንተደኣ ኾንካ እዛ ቪድዮ መምርሒት ጥራሕ ዘይኾነትስ ናብ ሓድሽ ህይወት ዝወስድ ናይ መጀመርታ ስጉምትኻ እያ። ኣብ መወዳእታ ናይዛ ጽማቕ መጽሓፍ እዚኣ ኣብ ኩሉ መዳያት ህይወትኩም ዝያዳ ዕውታት ንምዃን ብኡ ንብኡ ክትጥቀሙሎም እትኽእሉ ተግባራዊ መሳርሕታት ሒዝኩም ክትወጽኡ ኢኹም። ጽቡቕ ሓሳብ እንተኾንካ ወይ ብብቕዓት ከተስተንትን እንተኽኢልካ ኣብ ዝኾነ ስራሕ ክትበልጽ ትኽእል ኢኻ። እዚ ግን ንሞያዊ ዕቤት ጥራሕ ዘይኾነስ ከም ውልቀ ሰብ ንኽትዓቢ እውን ይሕግዘካ እዩ። ጽቡቕ ሓሳቢ ኣብ ኩሉ መዳያት ህይወት ክዕወት ይኽእል እዩ። ካብኡ ዝሓሸ ዜና ድማ ኣሎ። ንኣኻ ሓዊሱ ኩሉ ሰብ ኣተሓሳስብኡ ክቕይር ይኽእል እዩ። ህይወትካ ቅድሚ ምቕያርካ ግን ኣብ ግምት ክተእትዎም ዘለካ ገለ ነገራት ኣለዉ። ኣተሓሳስባኻ ባዕሉ ኣይክቕየርን እዩ። ከም ሓደ ጨዋዳ ንምምሕያሹ መዓልታዊ ኣብ መስራሕ ኣተሓሳስባኻ እውን ክትሰርሕ ኣለካ። እዚ ጻዕሪ ዝሓትት እዩ። ምናልባት ካብቶም እትገብሮም ነገራት እቲ ዝኸበደ ዕማም ክኸውን ይኽእል እዩ። ግን ህይወትካ ክልውጦ ከም ዝኽእል ዘክር። ኣተሓሳስባኻ ዓብዪ ምግባር ወይ ኣብ ነዊሕ ግዜ ምትኳር ዝሓሸ ሰሓቢ ንምዃን ሓደ ካብቶም መንገድታት እዩ። ዓብዪ ምሕሳብ ማለት ኣርላያኻ ምስፋሕ ማለት እዩ። ኣብ ሎሚ ጥራይ ምትኳር ማለት ኣይኮነን። ኣብ መጻኢ ክመጹ ዝኽእሉ ዕድላት ኣብ ግምት ውሽጢ ምእታው ማለት እዩ። ከምዚ ዓይነት ኣተሓሳስባ ምስ ዘለዎም ሰባት ግዜ ሕልፍ ኣብ ህይወት ዘለዎ መርላያ ፍሉይን ምዃኑ ክትርኢ ኢኻ። ዓብዪ ዝሓስቡ ሰባት እዞም ስዑብ ባህርያት ኣለዎም። ብዘለዎም ፍልጠት ፈጺሞም ዕጉባት ኣይኮኑን። ኩሉ ግዜ ድማ ዝያዳ ንክመሃሩ ይንጠዩ። ሓደስቲ ቦታታት ምብጻሕን ሓደስቲ ሰባት ምልላይን ይሐጉሶም። እዚ ሓድሽ ሓበሬታ ናይ ምርካብ ህንጥዮት ናብ መዓልታዊ ህይወትካ ክተምጽኦ ትኽእል ኢኻ። ንመደብ ግዜኦም ዝርዝር ዕማማቶምን ወይ ቱዱ ሊስት ትኹረት ይህቡ። ኣበየነይቲ መዓልቲ ወይ ሓድሽ ዕማም ክተተኩር ትደሊ? ነዚ ዕማም እዚ እንተወሓደ ሓንቲ መዓልቲ ምምዳብ ኣገዳሲ እዩ። ንዕማማት ናይታ መዓልቲ ፍሉይ ትኹረት ንኽትህብ በእምሮኻ ተዳሎ። እዚ ናብ ዓወት ዝመርሐካ ምዃኑ ድማ ፍለጥ። እቲ ኻሊእ ጽኒ ኢልካ ምስማዕ እዩ። ጽቡቕ ሓሳብ ንምዃን ትሕትና ኣዝዩ ኣገዳሲ እዩ። ምናልባት ኩሉ ነገር ኣይትፈልጥን ትኸውን፣ ግን ድማ ጽኒ ኢልካ ምስማዕ እንተጀሚርካ ሊቃውንቲ ኣብ ሞኦም ዓሚቕ ፍልጠት ስለ ዘለዎም ንዓቶም ስምዓዮም። ንኣብነት ደራሲ ናይዛ መጽሓፍ ጆን ሲ ማክስዌል ምስ 900 ኣሰልጠንቲ ኩዕሶ እግሪ ተዛሪቡ ብዛዕባ ስልትታት ሓበራዊ ስራሕቶም ብህንጥዮት ሓቲትዎም። እቶም ኣሰልጠንቲ ክመሃር ብዝነበሮ ሃንቀውታ ተደኒቖም ንኹሉ ሕቶታቱ መሊሶምሉ። ጆን ክመሃሮ ዝግብኦ ብዙሕ ከም ዘሎ ፈሊጡ ነበረ። ፍልጠቱን ምስፋሕ ድማ እቲ ዕድል ተጠቒሙሉ። ዝደለኻዮ ክትገብር ናጻ ኢኻ፣ ግን ሓንቲ ህይወት ጥራያ ዘለትካ። ዓበይቲ ሓሰብቲ ዕግበትን ሓጎስን ዝመልኦ ህይወት ምንባር እዮም ዝደልዩ። በዚ ምኽንያት እዚ ኩሉ ግዜ ንክዓብዩ ዕድላት ይደልዩ። ናብ ድሕሪት ምልስ ኢሎም ህይወቶም ክርእዩ ከለዉ ብኸመይ ከም ዝነበሩ ዕግበት ክስምዖም ይደልዩ እዮም። ዓብዪ ምሕሳብ ኣእምሮኻ ይኸፍት እዩ። ምስ ሰባትን ርአዮምን ብዝያዳ ብርህርህ ክትራኸብ ይሕግዘካ። ሓሳባቶም ካባኻ ዝተፈለየ ዝኾኑ ሰባት ምስማዕ ይጠቕመካ እዩ። ግትር ዝበልኻ እንተኾንካ ፈጺምካ ኣይክትዓብን ኢኻ። ኣረኣያኻ ድማ ጸቢብ ኮይኑ ይተርፍ። ዓብዪ ምሕሳብ ኣየናይ ዕማም ቅድሚት ክስራዕ ከም ዘለዎን ኣየናይ ክዱንግ ከም ዝኽእልን ንኽትርዳእ ይሕግዘካ። ሓደ ግዜ መዓልታዊ ህይወት ከቢድ ክመስል ይኽእል እዩ። ሓይልኻ ድማ ኣብ ዘይጠቅም ነገራት ክተጥፍዎ ትኽእል ኢኻ። ቅድሚ ምንቅስቓስኻ ወይ ንሓደ ነገር ምላሽ ምሃብኻ ንርእስኻ ሓደ ሕቶ ሕተት። እዚ ነገር እዚ ንነዊሕ ግዜ ክቕጽሎ ድየ ዝደሊ ኢልካ ሕተት። መልስኻ እወ እንተኾይኑ ቀጻሊ ግበሮ። ኣይፋል እንተኾይኑ ግን
رسعيهم وناب خالق حلف زحاشة حساب المخان اتخالي وسان سقومتي فتراو التحساس بقى معبالي فتراو مخان مالت كل جزء ملؤ بملؤ حدش تحسابات ممتع مالته يكونن اتحقي بزوحات عبيت سنة بباوين كاب سرحنا يخالقوا السبات تبقيسهم يوم نايوعلهم حسابات سيخون فترتي نازبدو وانن تحدث تحسابات أزيهم وحداتهم سلازي فتراو مخان مالت نتزلو حساب وسيدخا كاب نايوعلخ حدوش نجار موسخ مالتي فترت سبات زلوهم قل كبرتات قاعزهم السعبيهم نحسابات واقايه بوهم كمتم نعابي سئل زوريو حسبتي فترت حسبتون كفوت أمرو اللوم فترى لنا يلوم طرح يزارون يا قداس بتقهات فترت المخوان يسرحوا نحسابات كالوت قدم كتخبر انت زي خيلخا حدست حسابات كتفر لي تخيلنيخا فترت حسبتي نبزحات تخلوتات كم زي فرحو زقرل ما يكونن بأنصارو بنتفت زيادة أمارتات يدليو إذا ما زيادة أمارتات مهلاو نفتراو التحساسبهم سلزدن فعوي نابن الدراسي جون سي ماكسويل كاب بزحات أمارتات نتزبلت أمفتح نخركب سلز حجزو بزحات أمارتات مهلاو يفوت نبرا اتخالي زي الترقاقت أنا قري يفرحون فترت حسبتي نتزيف اللتن زي الترقاقت أنا قري يفرحون حدا نقر وسون ويز ترقاقت أنت خوينو نمقمقامن نممهارن زيادة عدلات كم زهب يأمنو أب حدا زانتاوي مدب زلو كفتتات نمملا حيلي إيماجينيشن يتقامو بتوساخ دما نود كأتا يفرحون بزوحات عدلات مهلاو مالت بزوحنا يموداق تخلوتاتون اللو مالتي بز مخنات زدما بزوح حسابات بفتران محساب يفرحو مسنبرات حسابات متناح زقللن وحسني فترت حسبتقن دوبات نايت المودات تحساسبا مسباري حقسهم حدا ترجم زلوا حساب ناب هيوت نممصا 99 جزي مودا واغا كم زلوا يردو يوم مودا أنا تبوشتخا زلو فتراو حساب كم يجرخا كتبرا بروتغل نتقدماي نقتل تفتراو قدوم نرئسخا أي تدرلتا بفلاي بأمراو مداي أنا فتراو سبيكون كوني الخا نرئسخا يتنقر حدا حساب أم مجمرتا زيلت عاوس لزمسلكا تراي أي تنصقو لعلو خلو دما أب رئسخان أب فتراو عقمخان كتأمن اللكا كالاي تخكلن حتوتات حتت فتراو زي خونا أمرو جيجا ملس بقليلو كلالي المودي فتراو مروغن كل جزي نت جيجا حتو إزلالي جيجا حتوتات نفتراو من قد خاص لزعقتو كاب جيجا ملستات أزيوم زخفو إيوم نأمرو خاب نتصور كي يحسب عقتو سلازي أب زقصل جزي تساقم كقات أمكا خلو نزم السعب حتوتات نرأسخا حتت سلامنتاي زنقر بزقباب كسر الحلو نزن مقبار خالي من قد دلو أب دحرز تساقم زلو مخنياتات انتاي نزي انت زي قبر نيران انتاي مخونا زوم حتوتات زيوم أمرو خاب فتران خحسب يسلطنو حدا فتراو أمرو بزوحات عبيت مفتحتات كمتصيخل اتسالساي مسخالقوت فترت سبات جزي حلف فترات محلالا في سلازي زتفلالي تخلوتات نمفتاش زي فرحو سبات كخبوخا قبر اترابعاي سلتاو التحساسبات تقن سلتاو التحساسبات بالقال من البات قل سبات زسكف خوينو كسمعوم يخيلي نوتادرات سبا سلطان وي ناي كوينات فيلمتات كذكرك يخيلي يخون مبر سلتاو التحساسبا عم معلتاوي هوتخا بقليلو كتوعلو تخيليها جون سي ماكسويل كم استعذبو مبزحتهم سبات نهيوتهم عم معلتاو مسرلتهم زحنصصوا نغوت تسق ناي علت مدب تدالو ناب سرحخا تخيد قاليهم دما نهيوتهم اب سومناو مسرلت يحنصصوا عم مدب غزيهم يكتاتلو قصراتات يريو دحريو ناب سرح يخدو جون سي ماكسويل جن نهيوتو اب ناي روعه معلتي استخفافل غزيات يزحنصصو مدب غزيو يغمغممو أيونت معلتات كقوعز كم زلوا يوسن مسدرو كقبروم زخل نتفتات يتقالل نبروجكتاتو دما فليات معلتات يفلي الزناي محنصات الجواب جون أب هيوتو بزوح نقرات نكعوز زقبروك عند مخنياتي سلتاو التحساسبا نسرح خاب بزيادة ببقعت كتكناونو يقبرك نعلامات هتخان مجبات نتصر مقديه بكا نحيال قونت هتخاد ما يدنفعو بحدا عبي بروجكت تجانان إخال خانبل سلتاو التحساسبا نت بروجكت نابز تفلاليو كتقوصاصرو متخيل ناشتو خفالات نخت مقاقلو ايزي حجزكا حدا نجر سقمت بسقمتك تحنصصو خلخا زياده قليل يزخون سلتاو التحساسبا نممعبال
ዕማማትኻ ናብ ንኣሽቱ ክፋላት ብምምቃል ጀምር። እዘን ዕማማትኻ ዝያዳ ዘየሰክፉ እዩ ዝገብሮም። ኣብ ነፍሲ ወከፍ ክፋል ክተተኩር ስለ ትኽእል ድማ ብብቕዓት ክተጠናቕቖም ይሕግዘካ። ነቲ ዕማም ብኸመይ ከምእትመቕሎ ብዕላማ፣ ብደረጃ ሓላፍነት ወይ ብዓይነት ተግባር ኣብ ውሳነይኻ ዝምርከስ እዩ። ቀፂልኻ ነቶም ሓቀኛታት ሽቶታት ኣለሊኻ ኣብኦም ወተኩር። እቲ ዘለለኻዮ ጸገም ኣብ ትሕቲኡ ብዙሓት ካልኦት ጸገማት ክህልዎ ስለ ዝኽእሉ ሓደ ጸገም ንምፍታሕ ኣይተሃወኽ። ግዜ ወሲድኻ ናብቲ መሰረት ናይቲ ጸገም ብፅሓዩ። ኣብዚ መድረኽ እዚ ገለልተኛ ምዃን ኣዝዩ ኣገዳሲ እዩ። ሃብትኻ ገምግም። እኹል ገንዘብ እንተልዩካ ከምኡ እውን ነቲ ፕሮጀክት ንምዝዛም ዘድልዩካ ኩሎም ሓገዛት እንተለዉኻ ሕሰብ። ነቲ ስራሕ ንምዝዛም ክትልቃሕ ዘድልየካ ነገር እንታይ ምዃኑ ለሊ። ብድሕሪኡ ኢኻ መደብ ተውፅ። ጆን እቲ ናይ ምሕንጻጽ መስርሕኻ ኣብቲ ናይ መደብኻ ምዕሩግነት ከም ዝምርኮስ ይኣምን። ይኹን እምበር በቲ ናይ መጀመርታ ስጉምቲ ክትጅምር ይመክር። ትኽክለኛታት ሰባት ኣብ ትኽክለኛ ዕማማት እንተዘይመዲብኻ ብዙሓት ነገራት ክጋገዩ ይኽእሉ እዮም። እቲ ስልታዊ መደብኻ ድማ ብትኽክል ኣይክትግበርን እዩ። ዕማማት ንጌጋ ሰብ ምሃብ ናብ ጸገማት ምፍሻል፣ ቁጥዕን ጸጸትን ክመርሕ ይኽእል እዩ። ዓወት ንምርግጋጽ ናይ ነፍሲ ወከፍ ሰብ ሓያልን ድኹምን ጎንታት እንታይ ምዃኖም ብጥንቃቐ ሕሰበሉ። ኣብ መወዳእታ ነዚ መስርሕ ደጋጊምኻ ግበሩ። ንኣሽቱ ጸገማት ብስርዓት ክፍትሑ ይከኣሉ እዮም። ዓበይቲ ጸገማት ግን ስልታዊ ተሓሳስባ የድልዮም። ነዚ ክእለት እዚ ንምምዕባል ስልታዊ ተሓሳስባ ብቐጻሊ ክትለማመድ ኣለካ። ኣብ መጀመርታ ነገራት ክተጽረዮም ስለ እትፍትን ቀሊል ኮይኑ ኣይክስምዐካን ይኸውን። ይኹን እምበር ምስ ግዜ ስልታዊ ተሓሳስባ ንዓኻ ዝያዳ ልሙድ ክኸውን እዩ። እቲ ጸገም ንእሽቶ ይኹን ዓብዪ ብቐሊሉ ክትፈትሖ ትኽእል ኢኻ። ኣብዚ ዘለናዮ ዘመን ብዙሕ ግዜ ካብ ምሕሳብ ንላዕሊ ንተግባር ዓብዪ ክብሪ ይወሃቦ። ተግባራት ብኢድ ዝተሓዙ ውፅኢት ኣለዎም፣ ምሕሳብ ግና ፍረ ዘለዎ ኮይኑ ይርአን። ጆን ሲ ማክስዌል ግና ምስቲ ዓላዊ ተሓሳስባ ማለት ንነገራት ብዕምቆት ምምርማርን ምሕሳብን ዝሓሸ ውፅኢት ከምጽእ ከም ዝኽእል ይገልጽ። ምስቲ ዓላዊ ተሓሳስባ ቁኑዕ ረኣያ ይህበካ። ጆን ማክስዌል ንደቁ ካብ ዕረፍቲ ምስ ተመለሱ ኩሉ ግዜ ክልተ ሕቶታት ናይ ምሕታት ልምዲ ነበሮ። ኣብቲ ዑደት እንታይ ኣዝዩ ከም ዘሐጎሶምን ከምኡውን እንታይ ከም እተምሃሩን እዩ። እዚ ሓይሊ ናይ ምስትውዓል ንክምህሮም ዝጥቀመሉ ዝነበረ ኣገባብ እዩ። መብዛሕትኦም ሰባት እንተመክሮኦም ብዙሕ ኣቓልቦ ይህብዎን። ከየስተንተንካ ወይ ከይገምገምካዮ ካብኡ እንታይ ከም እትምሃር ብምልኣት ክትርዳእ ኣይክትኽእልን ኢኻ። ምስትውዓላዊ ተሓሳስባ ስምዒታዊ ቅንዕና ወይ ኢሞሽናል ኦነስቲ ንኽተማዕብል እውን ይሕግዘካ እዩ። ኣብ ሓያል ስምዒታዊ ኩነታት ክትህሉ ከለኻ ብንጹር ምሕሳብ የጸግመካ እዩ። መብዛሕትኡ ግዜ ኣብቲ ዝስምዐካ ነገር ኢኻ ተተኩር። ኣብ ስምዒታትካ ምትኳር ባህርያዊ እኳ እንተኾነ ንውሳኔኻ ክዕርብ ይኽእል እዩ። ኣብ ከምዚ ኩነታት እዩ ምስተውዓላዊ ተሓሳስባ ወሳኒ ኮይኑ ዝርከብ። ሓደ ስምዒታዊ ተመክሮ ምዝካር ፍሉይ ዝተውዕሎ ክህበካ ይኽእል እዩ። ነቲ ኩነታት ብዝሓሸ ገባብ ከመይ ክትዋፅኦ ከም ዝነበረካ ንኽትርኢ የኽእለካ። እዚ ምስትንታን እዚ ድማ ኣብ መጻኢ ንኸምዚኦም ዝኣመሰሉ ኩነታት ብዝበለጸ ንኽትዳለው እዩ ዝገብረካ። ካልእ ጥቕሚ ናይ ምስትውዓላዊ ተሓሳስባ ድማ ኣብ ውሳኔታትኻ ዝያዳ ርግፀኛ ብርእስኻ ትተኣማመን ንኽትኸውን ምግባሩ እዩ። ኣብ ምርጫታትኻ ብተደጋጋሚ ትጠራጠር ሰብ እንተኾንካ ምስትንታን ዳግማይ ንኽትግምግሞ ይሕግዘካ። ንትውስኖ ነፍሲ ወከፍ ውሳነ ግዜ ወሲድኻ ብዕምቆት ሕሰበሉ። ምስ ግዜ እዚ ልምምድ እዚ ነተሓሳስባኻ ክስሕሎን ዝሓሸ ውሽጣዊ ስምዒትን ክስምዐካን ክሕግዘካ እዩ። ስለዚ ከመይ ጌርካ ኢኻ ምስትውዓላዊ ተሓሳስባ ተማዕብል? ቀዳማይ ንርእስኻ ናይ ምስትንታን ግዜ ሃባ። እዚ ብዙሓት ሰባት ሸለል ዝብልዎ ወሳኒ ስጉምቲ እዩ። ከተኩረ ይኽእልን እየ ወይ ዘሰልኪ እዩ ክብሉ ይኽእሉ እዮም። ግን ኩሉ ዕውት ሰብ ንክሓስብ ፍሉይ ግዜ ይምድብ እዩ። ከምኡ እንተዘይጌርካ ነቲ እትደልዮ ዓወት ፈጺምካ ክትረኽቦ ይትኽእልን ኢኻ። ካልኣይ ኣቓልቦ ዝሰርቁ ነገራት ተወግድ። ንክትሓስብ ህድኣትን ጽምዋን የድልየካ እዩ። ስለዚ ማንም ክርብሸካ ዘይኽእለሉ ቦታ ድለ። ዝኾነ ዓይነት ናውቲ ቴክኖሎጂ ተሓዝ። ጆን ኣብ ዝኾነ ቦታ ኣብ ደገ ቤቱ ወይ ኣብ እምኒ ተቐሚጡ ይኹን ኣብ ሓደ ፓርክ ህድኣት ይረክብ እዩ። እተገዳሲ ነገር ማንም ሰብ ነቲ ናይ ምስትንታን ግዜኻ ከይረብሸካ ምግባር እዩ። እቲ ሳልሳይ መደብ ግዜኻ ወይ መዝገብ ዕለትኻ ወይ ድማ ዲያሪ ብቐጻሊ ገምግሞ። እዞም መሳርሕታት እዚኦም ፕሮግራም ናይ መዓልትኻ ንምውፃእ ክሕግዙኻ ከለዉ ምስተውዓላዊ ተሓሳስባ ንምዕባል እውን ክጠቕሙኻ ይኽእሉ እዮም።
معالتها كمي كتحلفو كمتدلن انتاي كتعمم تمنى مخوان خان حسب دحريو أب حسابات خان سمعت خان تمركزخا صنع مدبات تقبارات فتر صعنا السرح انت بزيحكا قلع عمامات نتأمنهم سبات من مغال أب قمتاتو مدب جيزي خان مزقب علت خان جيزي خا بخمي كمتحلفون قدام النتاتخا انتاي مخوانو من يقلسو اتوم جيزي خا توفي اللوم زلخان اتفتات بحقي زتقومون ديوم يلخا حسب كم سب متن نخت عبك حجزو خاديوم مس فتوتخان سدرابيت خان زلك كازم دنا كعبيو ديوم أب مويا خان قدميت كسقوم كحجزو خاديوم مستو علاو التحساسبا ملسنا يزوم حتوتات زيوم نختركب يحجزك أيو أب مودات حسابات خان أب تقبارك أيرون مس استنتنخا أب تزرخب خايو فلوت أوتو مركز خا سقوم توسد إذا سقوم تزي هيوتخا كقير سلزخل أزيو قداسيو حدا جزي موتيفيشنال سبيكر كزالب بتخرط سمعخا زي أكت جبرائي الخا مذكر حيزخا أب رأسخا من محياش كتسرلحنا عرسخا قالاتيخا تخون دحرت فيديو مززاموكن نتزبل خايو يفتسم خايون اتمذكر دما فتسم خاي جمجم خايون بزي تجبار مستو علاو التحساس واون ترجم يولو كل جزي ذكر محسابخا ناب سلسته وتصيتات كمرحك هاللو اتقدماي نتصلر لا هيبكا قال أيدما ناب متسائي مرحكا اتسالساي كم سب متأن نخت عبد ما يحجزك مسناي كال أسبات رئيتو مسمع مع وي كال أسبات زجورو ونجر مخياد قليل نابنت كله تحلقة خازب لك مسعب زخونة شجر كيك قات مكا يقبر يخون نلمد مسعب قليل مبزحتهم سبات حدا نجر حق يلو من تأمينهم نحناون حق خون اللويل ناينا نحسب إزي هو بتحساسبا وي popular thinking نولو إزي جن كل جزء قنوع يكونن نكوبرنيكس تذكر وديهم أب زمنو سبات مدر ما أخل عالمي يايلوم يأمنون يلوم كوبرنيكس جن جيجا مخوان ورلقاقيت اللوم سرعات تصحي أب تصحي مبر أم مدر خمزة يزور بمرأي نتناي شعو هبوب من التتعررو هبوب التحساسبا ناب جيجا مدمدم تاكبت صحي خيليو سبات بينو مخوان سلازفرحو ندخلو زخودو من قدك صعب فقادنياتات يوم كابتو جلا فولي خوينو مرأي زدل سبيلن لو تقون يفرحيو لمدي دحننت كم زلنا خوينو يسمعنا إذا كن كل جزء قنع عجبابي مالته يكونن عوتن مخان نلمدك تفتاتن لك إذا مالتنا حلقة حدا عجباب سرح زي بوقع مخانو كتور يدلي خون نهبو بالتحساسبانا مفتاش خيلت ملالي ملكتاتنا حدا تصبق حسابي كاب هبو بالتحساسبان موتا نتسمع كل نجار مفتاشة قداسي مس جزء محتاج كال أي بهرخا يخون كابتم خالقت كتقبرهم زلك نجار إذا تسعوا يركبوهم قدم حدا نجار مسعبخا حنساب دوي لخا حسبل وزحات سبات هو بسلا زخونت راين خالقت بعور يسعبوهم حدا سب حدا أمنت زسعب اتزقل لما رات خوين سلا زرخبو إيو نابنت نجون نوسد دحرتا أمريكا زقات أما ناي عسلت حدا مسكر لم خلتشحن حدا زحزن فتسامة وزحات سبات ناب نيويورك مقاش فريحهم يوم وزحات برارات حد ما تسريزن جونن سبيتون جن إزي كم حدا عدر اليوم ناب نيويورك بزحو السينوم نتزنع سواقا براران حيدة هزبن تتقيمهم له دحر تفتسامة سأتتات زيادة سلستة أناخرة أي فرحون جون هبوب التحساس باسعي بنيرون تزخون نسون سبيتون أب قعزهم كندت زأكل جنزب أي مقطبن نيرهم كاب هبوب التحساس بامرحاق نتنخونتات خاز بلت أزخونا مرات نخت مرلت إخلكا كابا خاز تفلي حسابات نخت قبل نرأس خات تبابعيا تحتنا نعاوت أقداسي كالوت كابا خاب استفلي مقدك حاسبو كم زخولو خبر أرلعي دما تقام نجر كمهركا خمز خيل فلت كابا خافتسو مستفلي كوان تمسلا أجاباتهم أي تنسقو كاب استفلالي دحر بايتا تمرتي سراحوي تقداسنت مسزمتو سبات ناي مرلخاب عدل نرأس خهابا مس كابا خا استفلي سبات بستراخ بخامتن التحساس باخا كتسفعت خيليخا كل جزي نناتخ حسابات حتت حجي كاب هبو التحساس بها بخامي كمتوتس سلتمهرخا كل جزي نناتخ حسابات كتفتاتنو من أمودات هادما نتزبلت أسمع معك من قد اختركب انت خيليخا نيوتخا مولو بزع عينة التحساس بها مقصال كاب تقمتو زقلل أيو اتزبز حساب زمرت أقباب كوانت زي خونا نأخا كسرح الخايو انت خونا جن التحساس بها مقيار انت أبيكا أبتم قنعن قليلن يومي لخا تأمن اللوم نقلات تعاتيخا ختر الفيخا بزحات صبقات عدلات دماك حالفو خايو
በዚ ምኽንያት እዚ ንርእስኻ ምፍታን ኣዝዩ ወሳኒ እዩ። ለውጡ ዝቕበሉ ሰባት ዝያዳ ብሩህ መጻኢ ኣለዎም። ሓደስቲ ነገራት ሓደስቲ ኣገባባት ንፈትን። ሓዱሽ ነገራት ምፍታን ልምድኻ ግበሮ። ሓዱሽ ተመክሮ ናብ ሓዱሽ ሓሳባት ክመርሐካ ይኽእል እዩ። ሓዱሽ ነገር ምፍታን ሓደገኛ ክኸውን ኣይግብኦን እዩ። ናብ ልምድኻ ንኣሽቱ ለውጥታት ብምግባር ክትጅምር ትኽእል ኢኻ። ንኣብነት ናብ ገዛኻ ብኻሊእ መንገዲ ተመለስ፣ ወይ ኣብ ቤት ምግቢ ፈጺምኻ ዘይፈተንካዮ ነገር ኣዝዝ። ሓደ ነገር ደጋጊምካ ክትገብሮ ከለኻ ኣእምሮኻ ስለ ዝደርቕ ሓዱሽ ሓሳባት ክተፍርለይ ይከኣለካን እዩ። በዚ ምኽንያት እዚ ድማ ሓዱሽ ተመክሮታት ኣገደስቲ እዮም። ነረኣኻኻ ይሕድስዎ። እቲ ናይ ቀደም ኣገባባት ኩሉ ግዜ እቲ ዝበለጸ ከም ዘይኾነ ድማ የዘኻኽሩኻ። ኣብ መወዳእታ ምስ ዘይምችውነት ዕርክነት ፍጠር። ካብቲ ልሙድ ወጻኢ ዝሓስቡ ሰባት መብዛሕትኡ ግዜ ተቃውሞ የጋጥሞም እዩ። እዚ ድማ ንዓኻ ዘይልሙድ ኮይኑ ክስምዐካ ይኽእል እዩ። ሓደስቲ ሓሳባት ንኻልኦት ከጨንቕዎም ይኽእሉ እዮም። ኣተሓሳስባኻ ኣብቲ ዝበለጸ ኣማራፂ እዩ ኢልካ እተኣምነሉ ነገር መስርቶ። መብዛሕትኡ ግዜ እዚ እቲ ህቡብ ምርጫ ኣይክኸውንን እዩ፣ ግን ንስኻ ምረጾ። ሰባት ክሓቱኻን ከጨንቑኻን እዮም፣ ግን ኣብ ታሪክ ዝነበረ ኩሉ ዓብይ ሰብ በዚ ሓሊፉ እዩ። ሓሳባቶም ንኻልኦት ኣዝዩ ዘጨንቕ ስለ ዝነበረ መብዛሕትኡ ግዜ ከም ጸላእቲ ይረኣዩ ነበሩ። ግን እዞም ዓበይቲ ሓሰብቲ እዚኦም እዮም ማዕበል ለውጢ ዘበገሱ። ሓደ መዓልቲ እቲ ናትኻ ፍሉይ ኣተሓሳስባ እውን ክነኣድ ይኽእል እዩ። እቲ ናይ ምሕታት መንፈስካ ህያው ጌርካ ጥራሕ ኣይትዕፀዮ። ካብዚ መጽሓፍ እዚ ዕዉታት ሰባት ሓበራዊ ባህሪ ከም ዘለዎም ተማሂርካ ኣለኻ። ንሳቶም ብዝተፈለየ መንገዲ እዮም ዝነብሩ። ዕማማትን ብድሆታትን ካብ ተራ ሰባት ብዝፈለዮም ኣገባብ እዮም ዝሕዝዎም። ነቶም ዕዉታት ሰባት ብሓቂ ዝፈልዮም ነገር እቲ ፍሉይ ኣተሓሳስበኦም ምዃኑ እውን ፈሊጥካ ኣለኻ። ንሳቶም ዓብዪ ሓስቡ። እዚ ማለት ድማ ውሳኔታቶም መጻኢኦምን ኣብ ግምት ብምእታው እዮም ዝውስኑ። ቅድሚ ምንቅስቓስኻ እዚ ከም ሰብ መጠን ንኽዓቢ ክሕግዘኒ ድዩ ኢልኻ ንርእስኻ ሕተት። ካልእ ቀንዲ ትምህርቲ እዛ መጽሓፍ ፈጠራ ሓደ ካብቶም መለለይ ምልክታት ዕዉታት ውልቀ ሰባት ምዃኑ እዩ። ፈጠራዊ ምዃን ንኣእምሮኻ ይስሕሎ እዩ። ቅኑዕ ምርጫ ንኽትገብር ጥራሕ ዘይኾነስ እቲ ዝበለጸ ምርጫ ንኽትገብር እውን ይሕግዘካ እዩ። ፈጠራ ካብቲ ናይ ምቾት ዞባኻ ወይ ኮምፎርት ዞን የውፀካ እዩ። ምኽንያቱ ዓወት ኣብኡ እዩ ዝጽበየካ ዘሎ። ፈጠራዊ ምዃን ማለት 100 ግዜ እኳ እንተኾነ ንውድቀት ኣይትፈርሕን ማለት እዩ። ስልታዊ ኣተሓሳስባ ምህላው ንኹሉ ዕማም ኣዝዩ ወሳኒ ምዃኑ ተማሂርካ ኢኻ። ስልታዊ ኣተሓሳስባ ብብቕዓት ንኽትሰርሕ ይሕግዘካ። ነፍሲ ወከፍ እትወስዶ ስጉምቲ ናብ ሽቶኻ ከም ዘብጽሐካ ድማ ይረጋግጽ። እዚ ድማ ከይትሽገር ዕዮኻ ናብ ዝከኣል ክፍሊታት ምምቓል ማለት እዩ። ምስትውዓላዊ ኣተሓሳስባ ካልእ ኣገዳሲ ልምምድ እዩ። ናብ ተመክሮታት ምልስ ኢልካ ብምጥማት ንኹነታት ብዝሓሸ ገባብ ከመይ ክትዋፅአሉ ከም ዝነበረካ ብምሕሳብን ዝሓሸ ውሳኔታት ንኽትውስን ይሕግዘካ። ዕዉታት ሰባት ኩሉ ግዜ ካብ ጌግኦም ይመሃሩ እዮም። ካብ ልሙድ ወጻኢ ናይ ምሕሳብ ኣገዳስነት እውን ተማሂርና ኢና። ኣብ ታሪክ ኩሎም ዓበይቲ ውልቀ ሰባት ንህቡብ ኣተሓሳስባ ይፍትንዎ ነበሩ። ንስኻ እውን ካብቲ ሳጹን ወጻኢ ንኽትሓስብ ክትደፍር ኣለካ። ስልታዊ ኣተሓሳስባ ወይ ስትራቴጂክ ቲንኪንግ፣ ምስትውዓላዊ ኣተሓሳስባ ወይ ሪፍሌክቲቭ ቲንኪንግ፣ ፈጠራዊ ኣተሓሳስባ ወይ ክሪኤቲቭ ቲንኪንግ፣ ዓብዪ ምሕሳብ ወይ ቲንኪንግ ቢግ፣ ከምኡውን ካብ ልሙድ ወጻኢ ምሕሳብ ወይ ቲንኪንግ ዲፈረንትሊ መዓልታዊ ከተማዕብሎም ዘለካ ልምምዳት እዮም። ሕጂ ዕዉታት ሰባት ከመይ ከም ዝሓስቡ ፈሊጥካ ኣለኻ። ስለዚ ነዞም ስጉምትታት እዚኦም ኣብ ተግባር መውዓል ጀምር እሞ ባዕልኻ እውን ዕዉት ክትኸውን ኢኻ። ኣተሓሳስባኻ ክትቅይር እንተኽኢልኻ ህይወትኻ ክትቅይር ትኽእል ኢኻ። ነዚ ጽማቕ መጽሓፍ ሃው ሳክሰስፉል ፒፕል ቲንክ ብጆን ሲ ማክስዌል ዝተጻሓፈ ስለ ዝሰማዕኹምዎ ኣዝየ የመስግን። ኣብዚ ጽማቕ እዚ ዝረኸብኹምዎ ሓሳባት ጠቓምን ኣተባብዓን ኮይኑ ከም እትረኽብዎ ተስፋ ይገብር። ነዚ ጽማቕ መጽሓፍ ፈቲኹምዎ እንትኾንኩም ላይክ፣ ሼር ከምኡ እውን ቻናልና ሳብስክራይብ ምግባር ኣይትረስዑ። ካሊእ ክሰርሐልኩም ትደልይዎ መጽሓፍ እንተሃልዩ ድማ ኣብ ኮመንት ሴክሽን ኣፍልጡኒ።